እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ብመጀመርያ ክቡራት ተኸታተልቲ፣ ኣብ ዝሓለፈ መደብና ዝዘንጋዕናዮ ምስናይ ቅሬታና ንኹሉ ህዝብና ርሑስ በዓል ልደተ ክርስቶስ፣ ርሑስ ቅንያት በዓላት ክኸውን ዘለና ትምኒት ክንገልጽ ኣፍቅዱልና። ኣብ ናይ ሎሚ ዓርቢ 9 ጥሪ 2015 መደብና እምበኣር መጀመርያ ከም ልሙድ ዕለታዊ ዜና ክቐርብ እዩ። ቀጺሉ ኸዓ ሳሙኤል ምስ ኣወሃሃዲ መድረኽ ሃገራዊ ዘተ ኣምባሳደር ዓንደ ብርሃን ወልደ ጊዮርጊስ ዘካየዶ ሰፊሕ ቃለ መሕትት ክንፍልም ኢና። ንሎሚ ቀዳማይ ክፋሉ ኣዳሊናልኩም ኣለና። ሰናይ ምክትታል ንምነየልኩም። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ኣብ ድሮ ሓድሽ ዓመት 2015 ኣርባዕተ ዜጋታት ኣብ ከተማ ኣስመራ ብኸታሮ ከም ዝተቐትሉ ተሓቢሩ። ኣባላት ህዝባዊ ሰራዊት ብስርዓት ኣስመራ ዝቐርበሎም ዘሎ ናይ ታዕሊም ጻውዒታት ብትብዓት ይነጽግዎ ምህላዎም ተሓቢሩ። ኣባላት ጸጥታ መንግስቲ ሰሜን ሱዳን ኣብ ልዕሊ ኤርትራውያን ስደተኛታት ዝኽተልዎ ዘለዉ ኣተሓሕዛ ይብእስ ምህላው ተገሊጹ። ዝርዝር ዜና። ብ31 ታሕሳስ 2014 ድሮ ሓድሽ ዓመት 2015 ኣብ ዝተፈላለዩ ከባቢታት ኣስመራ ልዑል መጠን ክትራን ከም ዝተመዝገበ ተሓቢሩ። ብመሰረት ሓበሬታ ምንጭታት ድምፂ መድረኽ፣ ኣብቲ ዕለት ሓንቲ ጓል ኣንስተይቲ እትርከቦም ኣርባዕተ ዜጋታት ህይወቶም ከም ዝሰኣኑ፣ ኣብ ዝተፈላለያ መደበራት ፖሊስ ዞባ ማእከል እውን ብዝሕ ዝበለ ተርእዮታት ጾታዊ ዓመጽ ከም ዝተመልከተን ክፍለጥ ተኻኢሉ ኣሎ። ኣብ ሓያሎ ከባቢታት ከተማ ኣስመራ ጾታዊ ዓመጽ ልዕሊ ካልእ እዋን ብኢሱ ካብ ቁጽጽር ወጻኢ ኮይኑ ምህላው ዘገንዘቡ ምንጭታት ድምፂ መድረኽ፣ ብፍላይ ንውልቃዊ ድሕነቶም ብረት ዝወሃቡ ዘለዉ ደቂ ላዕለዎት ሓለፍቲ ስርዓት ኣስመራ ኣብ ምጉህሃር እቲ ተርእዮ ልዑል ተራ ይጻወቱ ከም ዘለዉ ኣተሓሳሲቦም። ሸሪፍ ሮመዳን ዝተባህለ ወዲ ሓደ ጀነራል ብረት ተጠቒሙ ሰላማውያን ዜጋታት ብምፍርራሕ ተኹሲ ከፊቱ ኣካላዊ መቑሰልቲ ብምውራዱን ኣብ ቀዳማይ መደበር ፖሊስ ከም ዝተቐየደ ዘመልከቱ ምንጭታትና፣ እቲ ገበነኛ ካብቲ ከቢድ ገበን ነጻ ተባሂሉ ድሕሪ ኣርባዕተ መዓልትታት ከም ዝተለቀ ገሊጾም። ህዝቢ ደቂ ላዕለዎት ሓለፍቲ ንዝፍጽምዎ ገበናት ናብ መደበራት ፖሊስ ኣብ ዘመልከተሉ ዝረኽቦ ፍታሕ ተሪፉ፣ ንምንታይ ከሲስካን ሓቢርካን ተባሂሉ ከቢድ ዓዛብ ከም ዝወርዶ ዝፍለጥ ኮይኑ፣ ኣብ ልዕሊኡ ዝፍጸሙ በደላት ተዓፊኖም ከም ዝሃጥሙ እዩ ዝንገር። ኣብ ከተማ ኣስመራ ንዝርከቡ ኣባላት ህዝባዊ ሰራዊት ናብ መደበራት ታዕሊም ንኽወርዱ ፍቓዶም ዝጠልብ ናይ ቀጥዒ ወረቐት ብምምሕዳራት ከባቢኦም ይወሃብ ከም ዘሎ ምንጭታት ድምፂ መድረኽ ካብታ ከተማ ሓቢሮም። ምንጭታትና ኣብ ሓበሬታኦም፣ እቲ ፎርም ክትብገስ ፍቓደኛ ምዃንካን ዘይምዃንካን እተነጽረሉ ናይ ምርጫ ቦታ ከም ዘለዎ ብምምልካት፣ ሓያሎ ነባሮ ኣስመራ ነዚ ፎርም ክንመልእ ፍቓደኛታት ኣይኮንናን ብምባል ይሕንግዱ ከም ዘለዉ ኣረዲኦም። እቲ ተዓዲሉ ዘሎ ፎርም ስምካን ምርጫኻ ንምብጋስን ብጽሑፍ ኣስሚርካ ብኽታምካ ከተረጋግጽ ዝጠልብ ከም ዝኾነ ወሲኾም ዘተሓሳሰቡ ምንጭታት ድምፂ መድረኽ፣ ቁጽሮም ዛጊት ዘይተነጸረ ሓያሎ ነባሮ እውን ኣብ ትሕቲ ዝኾነ እዋን ክብገሱ ከም ዘይኮኑ ምርጫኦም ብትብዓት የነጽሩ ከም ዘለዉ ክርዳእ ተኻኢሉ ኣሎ። ስርዓት ኣስመራ ንዝሓለፈ ጥሪ 2015 ተሊምዎ ዝነበረ ኣባላት ህዝባዊ ሰራዊት ከተማ ኣስመራ ናብ ታዕሊም ክብገሱ ዝጽውዕ ትእዛዝ ሰማዒ ብዘይምርካቡ ከናውሖ ከም ዝተገደደ ዘዘኻኸሩ ምንጭታትና፣ እዚ ሕጂ ብምምሕዳራት ከባቢ ኣስመራ ዝዝርጋሕ ዘሎ ናይ ምርጫ ወረቓቕቲ ዝኾነ ፋይዳ ዝርከቦ ከም ዘይመስል ኣፍኢሞም። ህዝቢ ኣብ ልዕሊ እቲ ስርዓት ዘለዎ ጠመተ ልዕሊ ካልእ እዋን ተሪሩ ከም ዘሎ ዝፍለጥ ኮይኑ፣ ስርዓት ኣስመራ ነቲ ጸቕጥን ራዕድን እናስፈነ ካብ ህዝቡ ክኸስቦ ዝጸንሐ ተንበርካኽነት ብርኡይ ከሲርዎ ከም ዘሎ እዩ ብሓያሎ ወገናት ዝንገር ዘሎ። ጥሉል ክራማት ኣብ ሰፊሕ ከባቢታት ሃገር ልዑል ምህርቲ ንኽርከብ ተስፋ ሂቡ እናሃለወ፣ ኣእኻል ተዓጺዱ ዘኺዶ ክስእን ዘተሓሳስብ ከም ዝኾነ ዘረድኡ ምንጭታት ድምፂ መድረኽ፣ መሰረታዊ ምኽንያት ናይዚ ድማ ህዝቢ ብሓፈሻ፣ ሓረስታይ ድማ ብፍላይ ናብ ታዕሊም ኣይወርድን ስለ ዝበለ፣ ብስርዓት ኣስመራ ዝተዋህበ ግብረ መልሲ ከም ዝኾነ ይገልጹ። መራሒ ስርዓት ኣስመራ ኣብዚ ናይ ዝሓለፈ ወርሒ ታሕሳስ 2014 ዝገበሮ ቃለ መሕትት፣ ግዱድ ድልውነት ህዝቢ ምርግጋጽ ልዕሊ ምውሓስ ማሕበረ ቁጠባዊ ህይወት ህዝቢ ኢና ንሪኦ ምባሉ ዝዝከር ኮይኑ፣ እቲ ስርዓት ክሳብ ክንደይ ኣብ ጸቕጥን ራዕድን ልዑል ወፍሪ እናገበረ ህዝቢ ክገዝእ ይጽዕት ምህላው ዘነጽር ምዃኑ እዮም ናይ ቀረባ ተዓዘብቲ ዝዛረቡ። ድሕሪ እቲ ኣብ መፋረቂ ወርሒ ታሕሳስ 2014 ኣብ መዓስከር ሸገር ኣብ ዝተኸስተ ናዕቢ፣ ብኣባላት ጸጥታ መንግስቲ ሰሜን ሱዳን በልማማ ተገፊፎም ካብቲ መዓስከር ዝተወስዱ ኤርትራውያን፣ መብዛሕትኦም ገንዘብ እናኸፈሉ እኳ ይወጹ እንተሃለዉ፣ ክኸፍሉ ዓቕሚ ዝሰኣኑ ልዕሊ 100 ካልኦት ግና ዛጊት ኣብ ትሕቲ ቀይዲ ከም ዝርከቡ ምንጭታት ድምፂ መድረኽ ካብ ዞባ ከሰላ ኣቃሊሖም። ምንጭታትና ኣብ ሓበሬታኦም፣ ኣስታት 1000 ዝኾኑ ኤርትራውያን ስደተኛታት ብኣባላት ጸጥታ ሱዳን ኣብ መካይን ተጻዒኖም ናብ ምብራቓዊ ከባቢታት ዞባ ከሰላ ከም ዝተወስዱ ብምዝኽኻር፣ ኣብ ፈለማ ብዝተጠልቦም 250 ጂኔ እናኸፈሉ ክወጹ እኳ እንተጸንሑ፣ ድሒሩ እቲ ክፍሊት ከም ዝወሰኸን ሓያሎ ኤርትራውያን ክሳብ 700 ጂኔ እናኸፈሉ ይወጹ ከም ዘለዉን ኣገንዚቦም። ምንጭታትና ወሲኾም፣ እቶም ኣብ መዓስከር ሸገራብ ከነዓቡ ዝጸንሑ ብዓረብ ዝፍለጡ ህዝቢ፣ ሰብና ቀቲሎምልና እዮም ንዝበልዎም 15 ኤርትራውያን ካብቲ እቶም ኤርትራውያን ተቐይዶምሉ ዘለዉ ቦታታት መሪጾም ከም ዝወሰዱ፣ ኣባላት ጸጥታ ሱዳን ነዞም ኤርትራውያን ናብ ኢድ እዞም ዓረብ ኣሕሊፉ ብምሃቦም ድማ ዘይሓላፍነታዊ ኣተሓሕዛ መንግስቲ ሱዳን ኣብ ልዕሊ ኤርትራውያን ስደተኛታት ዘመስክር ከም ዝኾነ ኣተሓሳሲቦም ኣለዉ። ንህልው ኩነታት እቶም ተወሲዶም ዘለዉ 15 ኤርትራውያን ብዝምልከት ዛጊት ዝተዋህበ ሓበሬታ ከም ዘየለ ወሲኾም ዝጠቐሱ ምንጭታት ድምፂ መድረኽ፣ በዞም ዓረብ ኣብ ልዕሊ እቶም ኤርትራውያን ክፍጸም ዝኽእል በደል ልዑል ከም ዝኸውን ዘለዎም ስግኣት ሓቢሮም ኣለዉ። ምስዚ ኣብ ዝተኣሳሰር ዜና፣ ቁጽሮም ዛጊድ ዘይተነጸረ ኤርትራውያን ዶብ ሰጊሮም ናብ ሓምዳይትን ሓፊርን ናይ ሱዳን ድሕሪ ምእታዎም፣ ሻቡ ብኣባላት ጸጥታ እታ ሃገር ተቐይዶም ናብ ኣባላት ሓለዋ ዶብ መንግስቲ ኤርትራ ከም ዝተረከቡ ይግለጽ ኣሎ። ብመንግስቲ ሱዳን ኣብ ልዕሊ እቶም ናብ ሃገሩ ዝኣተዉ ሓደስቲ ኤርትራውያን ስደተኛታት ዝረአ ዘሎ ዘይሓላፍነታዊ ኣተሓሕዛ ቀይዱ በቲኹ ከም ዘሎ ዘገንዘቡ ምንጭታት ድምጺ መድረኽ፣ እዞም ሕጂ ተታሒዞም ናብ ስርዓት ኣስመራ ተረኪቦም ዘለዉ ሰላማውያን ኤርትራውያን ስደተኛታት ኣብ ጥቓ ግርማይካ ተደኲኑ ዝርከብ ብሓድሽ መዓስከር ዝፍለጥ መዳጎኒ ቦታ ተቐፊዶም ከም ዝርከቡ ኣነጺሮም። ብርክት ዝበሉ ወለዲ ምስ ኣብ ክሊ ዕድመ 2 ዓመት ዝርከቡ ህጻናት ዝሓዛ ኣዴታት ኣብቲ ሓድሽ መዓስከር ተኣሲሮም ከም ዘለዉ ዘመልከቱ ምንጭታትና፣ ኣባላት ጸጥታ መንግስቲ ሱዳን ከምዚ ዓይነት ጭካነ ከርእዩን ንጹሃን ዜጋታት ናብ ኢድ በላዒ ኣሕሊፎም ክህቡን ዘተሓሳስብ ከም ዝኾነ ብምሕባር፣ ኣህጉራውያን ተሓለቕቲ ሰብኣውነት ኣብ ልዕሊ እዚ ጉዳይ ትኩር ዝኾነ ተገዳስነት ከርእዩ ከም ዝግባእ ኣስሚሮምሉ። ንሎሚ ዝተዳለወ ዜና እዚ እዩ ነይሩ፣ ክቡራት ተኸታተልቲ። ካብ ቅድም ዝጸንሐት ባፅምቲ ብጾትና ሎሚ ንቐጽሎ መትከሎም ረጊጽና። ማባታ ናይ ዓወተ ድሮ ተጀሚሩ፣ መዓስከርና ፍዓበት ብሓዊ ሓሪሩ፣ ነቑጣታት ጸላኢ ካብ ሳሕል በሪሩ፣ ጀጋኑ ብጾትና ሓፋሽና በሰሩ። ቆራጻይ ጅግናይ መዓንጣኻ እሰር፣ ኣልቃማት ቦንቂርካ መኽታትና መዓስከር። መስዋእትን መውጋትን ግቡእ ገይርዎ፣ እዋና ጨቦ ኣሎ ጅግና ረኣይዎ። ኤሬ፣ ኤሬና፣ ከተማታት ወይሎ መዓስከርና። ኤሬና፣ ከተማታት ወይሎ መዓስከርና። ሓፋሽ ንሓግዛ ውፅእቲ ሃገርና፣ ንቡር ዝሰዓረት ኾኒና ነትና። ካብ ቅድም ዝጸንሐት ባፅምቲ ብጾትና፣ ሎሚ ንቐጽሎ መትከሎም ረጊጽና። ክሻፋ ከሺፉ ጸላኢ ጠመተ፣ ኣየር ዝተሰነየት ታንኪ እናቋመተ፣ ዕጅብን ከይበሎ ጸኒኑ ተኸተ፣ ብዘይ ባሕር ጥይት ጸላኢ በትበተ። ቆራጻይ ጅግናይ መዓንጣኻ እሰር፣ ኣልቃማት ቦንቂርካ መኽታትና መዓስከር። መስዋእትን መውጋትን ግቡእ ገይርዎ፣ እዋና ጨቦ ኣሎ ጅግና ረኣይዎ። ኤሬ፣ ኤሬና፣ ከተማታት ወይሎ መዓስከርና። ኤሬ፣ ኤሬና፣ ከተማታት ወይሎ መዓስከርና። መስዋእትን መውጋትን ግቡእ ገይርዎ፣ እዋና ጨፍሮ ኣሎ ጅግና ረኣይዎ። ጅግና ረኣይዎ፣ ጅግና ረኣይዎ። ፍጹም ንድር ቆራጽ መትከል ዝቐየዶ። ሓበን ኩርዓት ሃገር ፍናን ዝሓደሩ። ጅግና ረኣይዎ፣ ጅግና ረኣይዎ። ፍጹም ንድር ቆራጽ መትከል ዝቐየዶ። ሓበን ኩርዓት ሃገር ፍናን ዝሓደሮ። ወርብ። ሓበን ኩርዓት ሃገር ተስፋ ኩልና፣ ኣበሳሪ ዓወት ሓበን ኩርዓት ሃገር ተስፋ ኩልና፣ ኣበሳሪ ዓወት ሓበን ኩርዓት ሃገር ተስፋ ኩልና፣ ኣበሳሪ ዓወት ተስፋ ኩልና፣ ሓበን ኩርዓት ሃገር ተስፋ ኩልና፣ ኣበሳሪ ዓወት። እዚ ድምፂ መድረኽ ኤርትራውያን እዩ። ሕራይ፣ ዝኸበርካ ክቡር ኣምባሳደር ዓንደብርሃን ወልደጊዮርጊስ፣ ኣባል መድረኽ ሃገራዊ ዘተ፣ ብዛዕባ ኤርትራ ኣብ ቀራና መገዲ ዘርእስታ መጽሓፍካን ብሓፈሻዊ ኩነታት ሃገርን ክንዘራረብ ፍቓደኛ ብምዃንካ ብስም ሰማዕትና ኣመስግነካ። ኣብዚ ቀረባ ግዜ ኤርትራ ኣብ ቀራና መገዲ ታሪኽ ዓወት፣ ጥልመትን ተስፋን ዘርእስታ 661 ገጻት ዘለዋ መጽሓፍ ኣሕቲምካ ዘርጊሕካ ኣለኻ። ድሮ እውን ምስ ዝተፈላለያ መርበባት ሓበሬታ ደለይቲ ለውጢ ብእንግሊዝን ትግርኛን ቃለ መሕተት ኣካይድካ ኣለኻ። ስለምንታይ ኢኻ ነዛ መጽሓፍ ጽሒፍካያ? መጀመርያ ነዚ ዕድል እዚ ብምሃብካ ከመስግን ንፈቱ። እዛ ሕቶ እዚኣ ኣገዳሲት እያ። ስለምንታይ እዛ መጽሓፍ ጽሒፈ? ዓቢ ርእስቲ እዩ። ምኽንያቱ ህዝቢ ኤርትራ ኣብ ዘመናዊ ታሪኽ ውሑዳት መዳርግቲ ዘለውዎ መሪር ዝተሓላለኸ ፖለቲካውን ወታደራውን ቃልሲ ኣካይዱ፣ መሰል ርእሰ ውሳኔ ከም ሃገር ኣረጋጊጹ። ዕላማ ናይቲ ዝተናውሐ ፖለቲካውን ወታደራውን ተጋድሎ ህዝቢ ኤርትራ ግን ናጽነት ኤርትራ ንምምጻእ ጥራይ ኣይኮነን ነይሩ። እንታይ ደኣ ናጻ ኤርትራ ግን ከኣ ንህዝባ ደሞክራሲ፣ ፍትሒ፣ ርግኣት፣ ራህዋ፣ ቅሳነት ዝሰፈና ሃገር ንምምጻእ እዩ ነይሩ። ነዚ ንምምጻእ ከኣ መሰረታዊ ማሕበረ ቁጠባዊ ለውጢ ኣምጺእካ ንህዝቢ ዘድሊ ጠለባት ምምላእ ጥራይ ዘይኮነ፣ እንተላይ መነባብሮ ህዝቢ፣ ደረጃ መነባብሮ ህዝቢ ካብ ዓመት ናብ ዓመት እናተመሓየሸ ንኽኸይድ እሞ ኣብ ሓደ እዋን ኪኖቲ ጠለባት ህይወት ናይ ብሓቂ ኣብ እዚ ዘለናዮ ዘመን፣ መበል 21 ዘመን፣ ንደቂ ሰብ ዝበቅዕ መነባብሮ ኩሉ ጠለባቶም ኣማሊኦም፣ ራህዋን ቅሳነትን ዘለዎ መነባብሮ ንምንባር መታን እዩ እቲ ቃልሲ ተኻይዱ፣ እቲ ኩሉ መስዋእቲ ተኸፊሉ። ብኣንጻሩ ግን እቲ ናጽነት እኮ ዓቢ ታሪኻዊ ዓወት እንተኾነ፣ መሰል ርእሰ ውሳኔ ኤርትራ ከም ሃገር ተረጋጊጹ፣ መንገዲ ረፈረንዱም ኤርትራ ናጻ ልኡላዊት ሃገር ኮይና፣ ምስ ካልኦት ሃገራት ኣብ ኣህጉራዊ ኮም ማዕረ መሰላ ረኺባ ቦታኣ ሒዛ ማለት እዩ። ግቡእ ኣህጉራዊ ቦታኣ ሒዛ ማለት እዩ። በቲ ሓደ መዳይ ግን ህዝቢ ኤርትራ ከም ህዝቢ መሰል ርእሰ ውሳኔኡ ከረጋግጽ ኣይከኣለን። ክልተ መዳያት እዩ ነይርዎ እቲ መሰል ርእሰ ውሳኔ። እዚ ኸኣ ከም ህዝቢ ዝደለዮ መንግስቲ ብናቱ ናይ ገዛእ ርእሱ ናጻ ምርጫ ከቕውም፣ ንዘይደለዮ መንግስቲ ኸኣ ከፍርስ ዕድል ኣይረኸበን። ክሳብ ሕጂ እቲ ተጋድሎ ሓርነት መሪሑ ዓወት ዘምጸ ግንባር ንርእሱ እቲ ዝነበሮ ሰውራውነት ኣጥፊኡ፣ ሕጂ ናቱ ጉጅላዊ ረብሓ ንምሕላው ዓቃቢ ወይ ኣድሓርሓሪ ሓይሊ ተቐይሩ፣ ንኹሉ ምእንቲ ፍትሒ፣ ምእንቲ ደሞክራሲ፣ ምእንቲ ቅሳነት ንዝቃለስ፣ ምእንቲ ርግኣት፣ ምእንቲ ራህዋ ንዝቃለስ ብሓይሊ እንዳጨፍለቐ ንገዛእ ርእሱ ከም ሓድሽ፣ ከም ኩሎም ኣብ ታሪኽ ዝተራእዩ ጨፍለቕቲ ስርዓታት፣ ጨፍላቒ ምልካዊ ስርዓት ኮይኑ። ስለዚ ህዝቢ ኤርትራ ኣንጻርቲ ዝተቓለሰሉ ዕላማ፣ ብመንጽርቲ ዝተቓለሰሉ ዕላማ ክረአ ከሎ፣ ኣብ ክንድቲ ዝተቓለሰሉ ደሞክራሲ፣ ፍትሒ፣ ራህዋ ዝረክብ፣ ናይ ብሓቂ ኣብ ሓደ ኣረሜናዊ ኣገባብ እናተጠቕመ ዝጭፍልቕ፣ ንሰብ ብዝጠርጠሮ ከሲሱ ከም ተኸሰሶ ፈሪዱ ኣብ ቤት ፍርዲ ከይቀረበ፣ ነብሱ ናይ ምክልኻል መሰል ዘይብሉ፣ ምስ ተኣስረ ቤተሰቡ ኣይበጽሕዎ፣ ኣህጉራዊ ሰብኣዊ መሰላት ዝከታተሉ ትካላት ኣይበጽሕዎ። ሓንሳእ ምስ ተኣሰርካስ ደሃይካ ኣብኡ ገይሩ ይጠፍእ፣ ከምዚ ዳስ ሓውያ ኮይኑ። ነዚ ስለ ዘይተቓለሰ ህዝቢ ኤርትራ ኣብቲ ብረታዊ ቃልሲ ተዓዊቱ እኳ ናጻ ሃገር ክምስርት እንተኸኣለ፣ ኪኖ ናጽነት መሰረታዊ ማሕበረ ቁጠባዊ ለውጢ ከምጽእ፣ ደሞክራሲያዊ ስርዓት ክተክል፣ ቅሳነትን ሰላምን ራህዋን ኣብ ዝሰፈና ሃገር ክነብር ስለ ዘይከኣለ፣ ስለምንታይ ኣብዚ ወዲቕና? ሓደ፣ ካብዚ ኩነታት እዚ ብኸመይ ክወጽእ ይኽእል? ነዚ ኩነታት እዚ ብኸመይ ክንቅይሮ ንኽእል? ማእለያ ዘይብሉ መስዋእቲ ከፊልና፣ መዳርግቲ ዘይብሉ ጅግንነት ኣርእዩ ህዝብና፣ ሓያላት ስዒሩ ሃገሩ እኳ እንተምጸአ፣ ህይወቱ ከም ድላዩ ክሰርዕ፣ መጻኢኡ ከማዕብል፣ ራህዋን ቅሳነትን ክረክብ ስለ ዘይከኣለ፣ ከመይ ገይሩ ነዚ ዘሎ ሕጂ ምልካዊ ስርዓት ናብ ደሞክራሲያዊ ስርዓት፣ ነዚ ዘሎ ጭንቅን ጸበባን ናብ ራህዋን ቅሳነትን፣ ነዚ ዘሎ ድሕረት ናብ ግስጋሰ የሰጋግር ንዝብል ሕቶታት ንምምላስ፣ እሞ ብዛዕባ መጻኢት ኤርትራ ኣብ ዝካየድ ዘሎ ክትዕ ከኣ ግደኣ ንኸተበርክት እየ ጽሒፈ። ኦኬ። ሕራይ፣ ኣብ መልስኻ ክልተ ኣገደስቲ ሕቶታት ኣምጺኻ ኣለኻ። ሓደ እንታይ እዩ፣ ከምቲ ዝበልካዮ ንኹሉ ዓመታት ካብ ንእስነትካ ኣትሒዝካ ዝተቓለስካሉ ሰውራን ዘበርከትካሉ ገድልን ኣብዚ ሕጂ ወዲቑ ዘሎ ኩነታት ስለ ዝወደቐ ኣብ ኤርትራ ኣብ ቀራና መንገዲ ትርከብ ኣላ ዝብል ኣርእስቲ ሂብካያ ንመጽሓፍካ። ባዕልኻ እውን ክትገልጾ ከም ዝጸናሕካ፣ እዛ መጽሓፍ እዚኣ ስለምንታይ ኢና ኣብዚ ወዲቕና፣ ብኸመይ መንገዲ ካብ ምልካዊ ስርዓት ናብ ዲሞክራሲ ንሰጋገር ንምሕባር ግደኣ ከተበርክት ኢልካ ኣለኻ እሞ፣ ስለምንታይ ኢና ኣብዚ ወዲቕና? ብዙሕ ምኽንያታት ኣሎ። ንዓይ ከም ዝረኣየኒ፣ እቲ መሰረታዊ ጠንቂ ድኻም መሪሕነት ህዝባዊ ግንባር እዩ። ኣሰራርሕኡ ኣብ ሜዳ ዝማዕበለ ምስጢራዊ ስቱር ኣሰራርሓ፣ ኣብ እዋን ኲናት ኩሉ ነገር ብምስጢር ሒዝካ ብምሉእ ምትእምማን ክትሰርሕ፣ ንዝተዋህበካ ትእዛዝ ክትፍጽም፣ ናይ ብሓቂ ጽኑዕ ዲስፕሊን ሒዝካ ክትቃለስ ናይ ህላወን ዘይህላወን ሕቶ ስለ ዝኾነ ተቐቢልናዮ። ድሕሪ ናጽነት ግን ናብ ናይ ብሓቂ ግሉጽ ዝኾነ ኣሰራርሓ፣ ንድሕነት ሃገር ኣብ ዝምልከት ጉዳያት ምስጢራውነት ቦትኡ፣ ግቡእ ቦታ ከም ዘለዎ እናፈለጥካ፣ ግን ኣብ ኩሉ ምምሕዳራዊ ስራሓት ንሕና ከም ህዝባዊ ግንባር ካብ ኲናት ሓርነት ዝመርሕ ምንቅስቓስ ናብ መንግስቲ ዘመሓድር ውድብ ኣብ ተቐየርናሉ እዋን፣ ምስቲ ዝነበረ ኩነታት ኣተሓሳስባናን ኣሰራርሓናን ክንቅይር ኣይከኣልናን። ማለት፣ መጀመርያ ግዝያዊ መንግስቲ ተኣዊጁ፣ ድሓር እውን መሰጋገሪ መንግስቲ ተኣዊጁ። እቲ ግዝያዊ መንግስቲ እታ ሃገር መግዛእቲ ሰጒጉ፣ መግዛእቲ ወጺኡ፣ ህዝባዊ ግንባር ስልጣን ስለ ዝሓዘ፣ ፖለቲካዊ ሃጓፍ መታን ከይፍጠር፣ ህዝባዊ ግንባር ሽዑ ንሽዑ ግዝያዊ መንግስቲ ኣዊጁ ስርዓት ከረጋግጽ ግቡእ እዩ ነይሩ፣ ቅኑዕ እዩ ነይሩ። ብመንገዲ ረፈረንዱም ናጻ ልኡላዊት ሃገር ምስ ተኣወጀ ከኣኒ መሰጋገሪ መንግስቲ ተኣዊጁ። ዕምሪ መሰጋገሪ መንግስቲ እንተነውሐ 4 ዓመት ክኸውን፣ ኣብ ውሽጢ እዚ 4 ዓመት ግን መንግስቲ ከም መንግስቲ ክትከል፣ ሰለስተ መሓውር ዘለዎ፣ ቀንዲ መሓውር፣ እቲ ፈጻሚ ኣካል፣ እቲ ሓጋጊ ኣካል፣ እቲ ፈራዲ ኣካል፣ እዚ ንሓድሕዱ ዝቆጻጸር ግን ነናቱ መዝነት ሃልይዎ፣ ስርሑ ብግቡእ ሕጋዊ ገደብ ሃልይዎ፣ ስርሑ ብግቡእ ዝኸይድ፣ ንዑ ከነማዕብል፣ እቲ ቅዋም ምስ መጸ እውን፣ እቲ ቅዋም ቅርጺ መንግስቲ ኤርትራ የነጽር። ነዚ ዝበልኩኻ ሰለስተ መሓውር ናይቲ መንግስቲ፣ መሰረታዊ መሰላት ህዝቢ የረጋግጽ፣ ግዴታታት ህዝቢ ከኣኒ ይሕብር ማለት እዩ። ስለዚ ህዝቢ ግዴታታት ኣለዎ፣ መሰላት ከኣ ኣለዎ። ፈጺሙ ክገሃስ ዘይግብኦ መሰላት ኣለዎ። ሕጂ እቲ መስርሕ ምንዳፍ ቅዋም ተወዲኡ፣ ቅዋም ምስ ጸደቐ፣ ከም ግቡእ፣ ከምቲ ዝነበረ መደብ፣ መሰጋገሪ መንግስቲ ኣብቂዑ፣ ሃገራዊ ምርጫ ተኻይዱ፣ ህዝቢ ዝመረጾ ስርዓት ንኽትከል፣ ናብ ደሞክራስያዊ ህዝባዊ መንግስቲ ክንሰጋገር እዩ ነይሩ እቲ ዕላማ። ግን ተጎሪሱ፣ ኣብዚ ጥልመት መጺኡ። እቲ ታሪኻዊ ተልእኾ ቃልስና፣ መሰረታዊ ዕላማታት ሃገራዊ ደሞክራስያዊ ቃልስና ነውሕስ፣ ናብ ደሞክራስያዊ ስርዓት ንስገር ዝብል ባእታታት ናይቲ ግንባር ኣብ ውሽጢ ብዝነበረ ቃልሲ እናተገለለ ምድስካል ይመጽእ፣ ካብ ስራሕ ምባል ምግላፍ ይመጽእ፣ ምእሳር ይመጽእ። ብኸምዚ በብቑሩብ በብቑሩብ እቲ ስልጣናት ናይቲ ሰለስተ መሓውራት ናይቲ መንግስቲ ኣብ ሓደ፣ እቲ ፍርዳዊ ኣካላት ብምትእትታው ናይቲ ፈጻሚ ኣካላት ዳርጋ ፍትሒ ንኸየመሓድር ለሚሱ። እቲ ሓጋጊ ኣካል ንገዛእ ርእሱ ናጻ ናቱ ህላወ ክንዲ ዘረጋግጽ፣ ኣቦ መንበሩ ላዕለዋይ ሓላፊ ናይቲ ፈጻሚ ኣካል ኮይኑ ምትሕውዋስ ናይ ስልጣን መጺኡ። እዚ ኸኣ ዓቢ ጉድለት፣ ዝተፈጸመ ጉድለት እዩ። ምናልባት ዝተራእዮ ሰብ ኣይነበረን፣ ዝተቓወሞ ሰብ ኣይነበረን። ኣብ መስርሕ ክረአ ከሎ ግን እቲ ፈጻሚ ኣካል ስርሑ ዝቆጻጸሮ እቲ ሓጋጊ ኣካል እዩ። እቲ ሓጋጊ ኣካል ግን እቲ ፈጻሚ ኣካል ብግቡእ ይሰርሕ ዶ ኣሎ ኣይሰርሕን ንኸይቆጻጸር፣ ዋላ ንኽእከብ ፍቓድ ወይ ድልየት ናይቲ ፈጻሚ ኣካል ኣድልይዎ። ስለዚ እዚ ምትሕውዋስ ስልጣን እዚ ሓደ ካብቲ ጠንቂ ናይቲ ነቲ ስልጣን ናይቲ ሓጋጊ ኣካል ዘልመሰ፣ ስልጣን ናይቲ ፈጻሚ ኣካል ዘዕበየ ረቋሒ እዩ። ስለዚ እዚ ምዕባለታት እዚ ንገዛእ ርእሱ ኣብዚ ኸኣ እቲ መሪሕነት ናይ ህዝባዊ ግንባር ተራ ስለ ዝነበሮ፣ ኣብዚ ነቲ ክገብሮ ዝግብኦ ዕማማት ኣለልዩ ክፍጽም ስለ ዘይከኣለ፣ እዚ ጉድለታት እዚ ፈጺሙ። ኣብ ውሽጡ እውን ከም ኣሰራርሓ ናይ ብሓቂ ናይ ሓባር ኣሰራርሓ ኣይነበረን። እቲ ኣብ ሜዳ ዝነበረ በብመንገድኻ ብመልእኽቲ ኣመሓላሊፍካ ትእዛዝ ናይ ምፍጻም፣ ኩሉ ብስቱር ናይ ምሓዝ ልምዲ እውን ቀጺሉ። ሕጂ ምስጢራውነት ኣገዳስነት ኣለዎ፣ ኣድላይነት ኣለዎ። ግን ከም መንግስቲ ኣብ ዝሰርሓሉ እዋን ውሳኔታትካ ግሉጽ፣ ፖሊሲታትካ ግሉጽ፣ ኣወሳስናኻ ግሉጽ፣ ተኻቲዕካ፣ ሳዕቤናት መዚንካ፣ እዚ ውሳኔ እዚ፣ እዚ ሳዕቤን እዚ ክህልዎ እዩ፣ እዚ ውሳኔ እዚ፣ እዚ ሳዕቤን እዚ ክህልዎ እዩ፣ እዚ ፖሊሲ እዚ፣ እዚ ሳዕቤን እዚ ክህልዎ እዩ። ስለዚ ብመንጽር ሃገራዊ ረብሓና፣ ብመንጽር ረብሓ ህዝብና፣ እዚ መንገዲ እዚ እዩ ዝሓሸና ኢልካ ተኻቲዕካ፣ ተመያይጥካ፣ ማለት ኣብቲ ሃገራዊ ባይቶ ከም ሓጋጊ ኣካል ብግቡእ ተኻቲዕካ ፖሊሲታት ናይ ምሕንጻጽን ውሳኔታት ናይ ምውሳድን ልምዲ ክምዕብል ኣይከኣለን። እዚ ጉድለታት እዚ ተደማሚሩ ስልጣን ብምሉኡ ኣብ ሓደ ካብቲ ሰለስተ መሓውራት ከም ዝእከብ ተገይሩ፣ ተገቢቱ ማለት እዩ። እቲ ፈጻሚ ኣካል፣ ብፍላይ እቲ ቤት ጽሕፈት ፕረዚደንት ዝበሃል፣ ንኹሉ ስልጣናት ናይቲ መንግስቲ ኣብ ኢዱ እትይዎ። ክቃወም ከመሓይሽ ንዝደሊ ንገሊኡ የደስክሎ፣ ንገሊኡ ካብ ስራሕ የውፅኦ፣ ንገሊኡ ይኣስሮ። ኣብ ክንዲ ብሕጊ ብወለንታ ኮይኑ እቲ ኣሰራርሓ። ስለዚ እዚ ሓደ ካብቲ ቀንዲ ጠንቅታት እዩ። ካልኣይ ደረጃ ማሕበረ ቁጠባዊ ምዕባለ ናይ ኤርትራ ነቲ ጉድለታት ናይቲ መንግስቲ ክእርም ዝኽእል ካልእ ማሕበራዊ ሓይሊ ኣይነበረን። ዝተወደበ ሲቪካዊ ማሕበራት፣ ዝተወደበ ማእከላት ናይ ርእይቶታት ምግላጽ፣ ናይ ፍሉይ ረብሓታት ምሕላው ኣካላት ስለ ዘይነበረ፣ ነቲ እቲ መንግስቲ ዝገብሮ ዝነበረ ጌጋታት ዓገብ ኢሉ ንምእራም ዝሕግዝ ተርኡ ዝጻወት ማሕበራዊ ሓይልታት ከኣ ስለ ዘይነበረ፣ እዚ እውን ሓደ ካብቲ ጸገማት ጌርና ንሪኦ። እቲ ሳልሳይ ከኣ እቲ ኣብ ንነዊሕ እዋን ኣብ ብረታዊ ቃልሲ ከም ናይ መታን ክትዕወት ኣብ መወዳእታ ክፍለጥ ዘለዎ ኤርትራስ ንእሽተይ ሃገር፣ ህዝባ ውሑድ፣ እቲ ዝነበረ ብረታዊ ምንቅስቃስ እውን ብመንጽር ተጻባእቱ ንእሽተይ እዩ ነይሩ። ኣብ ከምዚ ኩነታት ንኽትዕወት ናይ ብሓቂ ኩሉ ምእንቲ መጎጎ ትሕለፍ ኣንጭዋ ኢልካ ጉጉይ ኣሰራርሓታት ተጸሚምካ ይሕለፍ ነይሩ። እዚ ትጽቢት ዝነበረ ግን ድሕሪ ናጽነት ክንእርሞ ንኽእል ኢና ዝብል እቲ ዕድል ስለ ዘይተረኽበ፣ እቲ ምእራም ስለ ዘይመጸ፣ ኤርትራ ኣብዚ ዘላቶ ኩነታት ወዲቓ ማለት እዩ። ኦኬ። ሕራይ፣ ንስኻ ከም ተጋዳላይን ኣባል ማእከላይ ሽማግለን ኣብ ሜዳ ኣብ ዝነበርካሉ እዋን፣ ኣሰራርሓ ናይ ሜዳ ብፍላይ ከኣ እቲ መሪሕነት ኮሌክቲቭ ዝኾነ ውሳኔ ይወስድ ነይሩ፣ ዳርጋ ብሓባር ይሰርሕ ነይሩ እዩ ዝብል ርእይቶ ኣሎ። ዋላ እኳ ምስጢራዊ ውድብ ተነበረ፣ ወተሃደራዊ ውድብ ተነበረ፣ ትእዛዝ ካብ ላዕሊ ናብ ታሕቲ ክመሓላለፍ ግድን እንተኾነ፣ ግን እቲ ማእከላይ ሽማግልኡ ኮነ ፖለቲካዊ ቤት ጽሕፈቱ ብሓባር ናይ ምውሳን ልምድስ ነይርዎ እዩ ዝብል ርእይቶ ኣሎ እሞ፣ በዚ ሕጂ ትገልጾ ዘለኻ ከኣ ዳርጋ እቲ ምእንቲ መጎጎ ትሕለፍ ኣንጭዋ እናተባህለ ካብ ሜዳ ኣትሒዙ ዝተኣኻኸበ ጸገማት እዩ። ሕጂ ንነብስኻ ከመይ ትሪኣ ንስኻ ከም ኣባል ማእከላይ ሽማግለ ኣብዚ ሓባራዊ መሪሕነት ተራ ነይሩካ ዶ ንስኻን ብጾትካን? እንታይ መስለካ፣ ማእከላይ ሽማግለ ክትብል ከለኻ ክልተ ማእከላይ ሽማግለታት እዩ ነይሩ። ማእከላይ ሽማግለ ሰልፊ ነይሩ፣ ማእከላይ ሽማግለ ግንባር ነይሩ። እቲ ዝለዓለ ስልጣን ማእከላይ ሽማግለ ሰልፊ እዩ ነይሩ። ማእከላይ ሽማግለ ግንባር ዳርጋ ሓጋጊ ኣካል ናይቲ ግንባር ኮይኑ ብዙሕ ስልጣን ኣይነበሮን። ከም ቀለበት ኣብ መንጎ እቲ ታሕተዋይ ኣካላት ናይቲ ውድብን እቲ ላዕለዋይ ኣካላት ናይቲ ውድብን ከም ድልድል ኮይኑ ዘራኽብ ዝነበረ እዩ እምበር፣ ናይ ብሓቂ ከምቲ ኣሰራርሓ ሽዑ ንኣምነሉ ነርና። ግደ ሓቂ፣ ብዙሕነት ናይ ህዝብና ግምት ኣእቲኻ፣ ተመክሮ ብረታዊ ቃልስና ክሳብ 1970 ኣብ ግምት ኣእቲኻ፣ ብስነ ሓሳብ ሓድነት ከተምጽእ ዓቢ ብልጫታት ስለ ዝነበሮ፣ ኩሉ ገዲፍካ እዚ ስነ ፍልጠታዊ ማሕበርነት ከም ስነ ሓሳብ ተቐቢልና፣ ማርክስ ሌኒናዊ ሰልፊ ከም ዝመርሖ፣ እቲ ምሕዝነት ከኣ ናይ ምሕዝነት ገባሮን ሸቃሎን ተባሂሉ፣ ሕጂ ብቲ ቅርጺ እንታይ እዩ? እቲ ሰልፊ ማእከላይ ሽማግለ ኣለዎ፣ ዋና ጸሓፊ ኣለዎ። እቲ ማእከላይ ሽማግለ ናይቲ ሰልፊ፣ እቲ ሰልፊ እዩ ነቲ ግንባር ዝመርሖ። ብክልሰ ሓሳብ ክትሪኦ ከለኻ፣ ብግብሪ ከኣ ከምኡ። ሕጂ ኩሉ ውሳኔታት ኣብቲ ሰልፊ እዩ ዝውዳእ። ኣብቲ ሰልፊ ምስ ተወድአ እዩ ኣብቲ ጽፍሕታት ናይቲ ግንባር ዝመጽእ። ስለዚ ብስም ማእከላይ ሽማግለ ናይ ግንባርሲ ዳርጋ ስልጣን ነይሩካ ወይ ኩሉ ትፈልጥ ነይርካ ማለት ኣይኮነን። ንገዛእ ርእሱ እቲ ማእከላይ ሽማግለ ናይቲ ሰልፊ፣ እቲ ዝለዓለ ሓላፍነት ናይ ምምራሕ ናይቲ ውድብ፣ ናይቲ ሰልፍን ናይቲ ግንባርን ዝተሰከመ፣ ንርእሱ ከም ኣሰራርሓ ሕጂ ከም ንፈልጦ ብግቡእ ይሰርሕ ኣይነበረን። እቲ ማእከላይ ሽማግለ ሕጂ እንታይ እዩ? ኣብ መንጎ ጉባኤታት ጉባኤ እዩ ዝለዓለ ስልጣን። ኣብ ጉባኤ ዝለዓለ ስልጣን፣ ኣብ መንጎ ጉባኤታት ማእከላይ ሽማግለ፣ ናይ ሰልፊ እየ ዝዛረብ ዘለኹ። እወ። ማእከላይ ሽማግለ ዝለዓለ ስልጣን፣ ኣብ መንጎ ኣኼባታት ማእከላይ ሽማግለ ከኣ ዋና ጸሓፊ ዝለዓለ ስልጣን። ኣኼባታት ግዜኡ ይመጥጥ ስለ ዝነበረ፣ ምዱብ ኣኼባታት እውን ኩሉ ግዜ ይኸይድ ስለ ዘይነበረ፣ ንኣብነት ጉባኤ ናይ ሰልፊ፣ ጉባኤ ናይ ግንባር 77 ምስ ተኻየደ ወይ 76 መወዳእታ፣ ድሓር መጀመርያ 77 ምስ ተኻየደ፣ ዳሕራይ 87 ድሕሪ 10 ዓመት እዩ ተኻይዱ። ድሕሪ ናጽነት እውን እንተኾነ፣ ድሕሪ 87 ሳልሳይ ጉባኤ፣ እዚ ህዝባዊ ግንባር ሓርነት ኤርትራ ናብ ህግደፍ ዝተቐየረሉ 1994፣ ንሱ ድሕሪ 7 ዓመት። እንታይ ማለት እየ? እቲ ምዱብ ኣኼባታት ይምጠጥ ስለ ዝነበረ፣ ገሊኡ ብጠንቂ ኩነታት ናይ ኲናት፣ ኲናት ብዙሕ ግዜ ንስኻ ክትቆጻጸሮ ዘይትኽእል ኩነታት ስለ ዝፈጥር፣ ኣብ ውሁብ ኩነታት ከኣ ኩሉ ግዜ ብመደብ ክትሰርሕ ስለ ዘጸግም፣ ብኸምኡ። ሕጂ እዚ ምምጣጥ ናይቲ ምዱብ ኣኼባታት፣ ግዜ ምንዋሕ፣ ከም ኣሰራርሓ፣ ውሳኔታት ብውልቀ ሰብ፣ ብፍላይ በቲ ዋና ጸሓፊ ናይቲ ሰልፊ ከም ዝግበር፣ ብዙሕ ግዜ ይትረፍ ኣባላት ማእኸላይ ሽማግለ ናይቲ ግንባር፣ ኣባላት ማእኸላይ ሽማግለ ናይ ሰልፊ ዘይፈልጥዎ እውን ውሳኔታት ይውሰድን ይትግበርን ነይሩ። ሕጂ ንድሕሪት ተመሊስካ ኢኻ ተብሎ። ኣብቲ ሽዑ እዋን ዘይምልከተካ ምስጢር ክትፈልጥ ሃነፍነፍ ኣይትበል፣ ዘይምልከተካ ምስጢር ክትፈልጥ ጥርድግ ኣይትበል፣ ገለ ዝብል ኣዘራርባታት ነይሩ። ሰብ መታን ከም ዝፈረስ ዓይኑ ዓሚቱ ብታ ዘላቶ ተዋፈሮ ዕማም፣ ዝተዋፈራ ዕማም መታን ከድህብ ከምኡ ዓይነት ልምዲ እውን ነይሩ እዩ። ስለዚ ክትሪኦ ከለኻሲ፣ እቲ ስልጣን ኣብቲ ሰልፊ፣ እቲ ሰልፊ እዩ መራሒ። ኩላና ተቐቢልናዮ ኢና። ከም፣ ደሓር ኣብ ክንዲ እቲ ብዙሕነት ናይ ኤርትራ ኣብ ግምት ኣእቲኻ፣ ተመክሮ ናይ እቲ ብረታዊ ቃልሲ ክሳብ 70 ኣብ ግምት ኣእቲኻ፣ ሓድነት ተጋዳላይ፣ ሓድነት ካድር ብመሰረት ስነ ሓሳባዊ ኣተሓሳስባ፣ ናይ ኣረኣእያ ሓድነት ተባሂሉ ኣስሪሕና እውን፣ ግን ኣሉታዊ ስምብራት ከኣ ነይርዎ። ስለዚ እቲ ተራን ሓላፍነታትንሲ ኣብቲ ዝተፈላለየ ጽሕታት ናይ ሓላፍነት ይፈላለ እዩ ነይሩ። ስለዚ እዚ ንገዛእ ርእሱ እቲ ነቲ ሰልፍን ነቲ ግንባርን ዝመርሕ ዝነበረ ማእከላይ ሽማግለ ሰልፊ ዝለዓለ ስልጣን ዝነበሮ፣ ፈጻሚ ስልጣን ዝነበሮ እውን ብደረጃ ግንባር ከም ፖለቲካዊ ቤት ጽሕፈት ዝሰርሕ ዝነበረ ኣካል እዩ። ኦፍ ኮርስ፣ ዝድምሮ ዝጎደሎ ኣሎ። ገሊኦም ኣባላት ማእከላይ ሽማግለ ዘይነበሩ ኣባላት ፖለቲካዊ ቤት ጽሕፈት ነይሮም። And ኣባላት ፖለቲካዊ ጽሕፈት ዝነበሩ ኸኣ ምናልባት ኣባላት ማእከላይ ሽማግለ ዘይነበሩ ነይሮም። እዚ ግን ሓደ ክልተ ተዘይኮይኑ ብሓፈሻዊ እየ ዝዛረብ ዘለኹ። ስለዚ ብስም ኣባል ማእከላይ ሽማግለ ግንባር ነይርካ ኢልካሲ፣ ኩሉ ትፈልጥ፣ ይትረፍ ናይ ግንባርሲ ናይ ሰልፊ እውን ኩሉ ይፈልጥ ኣይነበረን። ሕጂ እንድሕሪ ተመሊስካ ከምዚ እንድሕሪ ተመሊስካ ክትግምግም ከለኻ ኩሉ ይቐልል። ኣብቲ ሽዑ ኮንካ ክትሪኦ ከለኻ ግን ሓደ ንኣምነሉ ነይርና። ንኣምነሉ ነይርና። እዚ ማርክስ ለኒናዊ ሰልፊ፣ ኤርትራዊ ህዝባዊ ሰውራዊ ሰልፊ ኣብ 87 ከኣ ናብ ኤርትራዊ ማሕበርነታዊ ሰልፊ ዝተቐየረ ከም መሳርሒ ቅኑዕ እዩ ኢልና ንኣምን ነይርና። ሓድነት ካድርን ተጋዳላይን ሓልዩ ንህዝቢ ኣብ ጎኑ ኣሰሊፉ ዓወት ከምጽእ ዝኽእል ብኸምዚ ምስ ዝውደብ ጥራሕ እዩ ዝብል እምነት ስለ ዝነበረና፣ ከምኡ ርዒምና ንቃለስ ነርና። ሙሉእ ምትእምማን ነርና፣ ሙሉእ እምነት ነርና። ከምኡ ጌርና ስለ ዝተቓለስና ከኣ ብወተሃደራዊ መንገዲ ሃገርና ካብ መግዛእቲ ገላጊልና ናጻ ኣውጺእና። ስለዚ ብዙሕ ሓያል ጎድንታት ነይርዎ እዩ። ከም ሳዕቤን ግን እቲ ሽዑ ዝማዕበለ ኣሰራርሓ፣ እቲ ሽዑ ዘይነበረ ግሉጽነት ግን ሽዑ ኩነታት ናይ ኲናት ደስገደዶ ዘይግሉጽነት እዩ። ኩነታት ናይ ኲናት ደስገደዶ ምሒር ምስጢራውነት እዩ። ኩነታት ናይ ኲናት ደስገደዶ ዳርጋ ጽኑዕ ዲስፕሊን፣ ኣብ ዘይምልከተካ ክትፈልጥ፣ በታ ተዋህበትካ ስራሕ ጥራይ ተጊህካ ክትሰርሕ፣ ብሙሉእ ዓቕምኻ ተወፊኻ ክትሰርሕ፣ ናብ ከምዚ ስለ ዝተደፍአ ተጋዳላይ ኣብቲ መዓልታዊ ህይወት ተጸሚዱ ነይሩ። ኦኬ። ሕጂ ክትሪኦ ከለኻ ተመሊስካ ማለት እዩ፣ ነገራት ኣብ እዋኑ እንድዮም ክምዘኑን ክፍረዱን ዝግብኦም፣ ከምኡ እዩ ከዓ እቲ ልክዕ። ግን ንትምህርቲ ክኸውን ንገምጋም። ከመይ ትሪኦ ሕጂ? ቅኑዕ ዶ ነይሩ ኣብቲ እዋንቲ በቲ ኣገባብቲ ምኻድ ወይስ ካልእ ኦልተርናቲቭ እውን ምተኻእለ ነይሩ? እንታይ ይመስለካ? ታሪኽ ሓንሳእ ምስ ሓለፈ ተመሊስካ ከተዕርዮ ከተመዓራርዮ ኣይትኽእልን ኢኻ። ሕጂ ከም ኣረኣእያ ንኺድ ኣብ 1965 እቲ ዝነበረ ሰራዊት ሓርነት ኤርትራ ኣብ ሓሙሽተ ክፍልታት ተመቒሉ ክሳብ ናይ በዓል ዓንሰባ፣ ናይ በዓል ኣዶብሓ ጉባኤታት ዝግበር፣ ኣብኡ ብዙሕ ክኸይድ ኣይደልን እየ፣ ታሪኽ እዩ። እቲ ወዳድባ፣ እተን ክፍልታትሲ ሰብ ካብዚ ናይ ኣልጀርያ ተመክሮ ተቐዲሑ ተባሂሉ ብዞባ ወይ ብኣውራጃ፣ ብብሄር፣ ብኸምኡ ዓይነት እዩ ተወዲቡ ነይሩ። እዚ ኸኣ ኣብ ክንዲ ሓድነት ምምቕቓል ኣምጺኡ። ኣብቲ መሪሕነት ዝነበረ ናይ ኣረኣእያ ጸገም ንገዛእ ርእሱ፣ ዘይስጡም ኣሰራርሓ ንገዛእ ርእሱ እውን ተራ ነይርዎ እዩ። እቲ ሰራዊት ኣብ ክንዲ ስሙር ሃገራዊ ሰራዊት ኮይኑ ብሓባር ዝቃለስ፣ ናብ ተሃላላኺ ንኣሽቱ ጉጅለታት ተቐይሩ። ሕጂ እዚ ተመክሮ እዚ ኣገዳሲ ስምብራት ገዲፉ እዩ። ዋላ እቲ ጀብሃ ፋሕፋሕ ክትብል ከላ ኣብ 1969 70 ናብ ኣርባዕተ ወገናት እያ ተፈናጭላ። ቀዳማይ ወገን ህዝባዊ ሓይልታት ቀዳማይ ወገን ብዙሕ ካብኡ ካብ ሱዳን ንየመን ከይዱ ብባሕሪ ገይሩ ብደንከልያ ሱዳን ሓይላ እዚ ሓደ ታሪኽ ኣሎ። ህዝባዊ ሓይልታት ካልኣይ ወገን ወይ ኣብቲ እዋን እቲ ሰልፊ ናጽነት ኤርትራ ዝበሃል ዝነበረ ከኣኒ ኣብ ከባቢ ዓላ፣ ሓይልታት ሓርነት ኤርትራ ዑበል ዝበሃል ከኣ ኣብ ከባቢ ዑበል ባርካ፣ እታ ቀንዲ ተጋድሎ ሓርነት ከኣ ኣብቲ ከምቲ ዝነበሩ ኣብ ኣርባዕተ ተመቓቒሉ። ኲናት ሓድሕድ መጺኡ፣ ገለ መጺኡ። ክትሪኦ ከለኻ ናይዚ ኣቃውማታት ሃገራዊ ቅርጽን ትሕዝቶን ኣይነበሮን። ካብ ፍሉያት ብሄራት ወይ ፍሉያት ዞባታት፣ ካብ ፍሉያት ኣውራጃታት ዝመጸ ምትእኽኻባት ይዕብልል ነይሩ ኣብ ኩለን። ሕጂ እዚ እንታይ ማለት እዩ? እቲ ዝነበረ ኣሰራርሓ ሓድነት ዝሃንጽን ዘደልድልን ዘይኮነ፣ ንፍልልያት ኣግፊሑ ኣድማዕነት ናይቲ ቃልሲ ዘልምስ፣ ኣብ መወዳእታ ከኣ እቲ ዕላማታት ከም ዘይውቃዕ ዘግብር እዩ ነይሩ። ካብዚ ተመክሮ እዚ፣ ዋላ ኣብ ተጋድሎ ሓርነት ሰልፊ ሸቃሎ ዝበሃል ነይሩ፣ ኣብ ህዝባዊ ግንባር ከኣ ከምቲ ዝበልኩኻ ነይሩ። እዚ ብስነ ሓሳብ ሓድነት መሪሕነት፣ ሓድነት ካድራት፣ ብኡ ኣቢልካ ከኣ ሓድነት ተጋደልቲ ኣምጺእካ፣ ጥሙር ሃገራዊ ሓይሊ ሃኒጽካ፣ ኣንጻር መግዛእታዊ ሓይሊ ንምቅላስ ዘብቅዕ ኩነታት ንምፍጣር እዩ ነይሩ። ስለዚ ብመንጽር እዚ ክትሪኦ ከለኻ፣ እቲ ሰልፊ ናይ ብሓቂ ኣወንታዊ ተራ ተጻዊቱ እዩ። ብዘይ ብኡ እውን ዓወት ምተረኸበ ኢልካ ክትሕሰብ ኣይኮነን፣ ኣነ ንዓይ ክሪኦ ከለኹ። ስለዚ እቲ ኣብ ህዝባዊ ግንባር ዝነበረ ሰልፊ ይኹን ኣብ ተጋድሎ ሓርነት ዝነበረ ሰልፊ፣ ኦፍ ኮርስ ኣወዳድባ ካልኦት ሰልፍታት እውን ነይሮም ኣብ ተጋድሎ ሓርነት፣ ከም ናይ በዓስ ሰልፊ፣ ደሓር ከኣ እዚኣ መንጎ ዒራቕን ሲርያን ባእሲ ምስ መጸ ከኣ ንዒራቕ ዝድግፍ ሓደ ክንፊ ወጺኡ፣ ንናይ ሲርያ በዓስ ዝድግፍ፣ ነቶም ብደገ ዝድግፍዎም ዝድግፉ፣ ከምኡ ከኣ ምምቓል መጺኡ ኣብ ውሽጢ። ኣብ ህዝባዊ ግንባር ግን ሓደ ሰልፊ እዩ ነይሩ። ርግጽ ነቲ ሰልፊ ዘይርዕም ንዕኡ ዝቃወም ይጭፍለቕ ነይሩ። መዓት ተጋደልቲ ምናልባት እቲ ዘቕረብዎ ኣረኣእያ ብልዝብ ወይ ከእምኑኻ ወይ ከተእምኖም ናይ ልዝብ መኣዲ ከፊትካ ከተሳትፎም ዝግባእ ዝነበረ፣ ብዘይ ግቡእ፣ ብዘይ ሕጊ፣ ብዘይ ቅኑዕ ፍርዲ ዝጠፍኡ ተጋደልቲ እውን ኣለዉ። እዚ ሓደ ካብቲ ጸሊም ነቑጣታት ናይቲ ታሪኽ ናይቲ ሰልፊ ንገዛእ ርእሱ። ብዘይካ ሓደ ዓይነት ኣረኣእያ። ኣረኣእያ ፍልልያት እኮ ክህሉ ይኽእል፣ ናይ ኣረኣእያ ፍልልያት ክህሉ ይኽእል እዩ። ግን ከመይ ጌርካ ኣብ ሓደ ዕላማ ከለኻ ነቲ ናይ ኣረኣእያ ፍልልያትካ ኣጽቢብካ ብሓባር ክትሰርሓሉ ትኽእል ናይ ዘተ ልምዲ ኣይነበረን። እዚ ኸኣ ኣብ ህዝባዊ ግንባር ጥራይ ዘይኮነ፣ ካብ 65 ኣብ ዒላ ጻዕዳ ነቲ ሓይልታት ናይ ምንቅስቓስ ሓርነት ኤርትራ ዝተገብረ ምጭፍላቕ ብተጋድሎ ሓርነት ተወስደ። ደሓር እውን ንዝተቓወመካ ብውልቂ ይኹን ብጉጅለ ብሓይሊ ናይ ምጭፍላቕ ልምዲ ማዕቢሉ። እዚ ሓደ ካብቲ ጸገማት ክሳብ ሕጂ ስምብራቱ ዝሃስየና ዘሎ ሳዕቤናት ናይቲ ኣሰራርሓ ኣብ ሰውራ ዝነበረ እዩ። ስለዚ እቲ ሰልፍታትሲ ተዘይነብር ምሓሸ፣ ኩሉ እቲ ናቱ ውጽኢት ኣሉታዊ ኢልካ ክትዛረብ ውድዓዊ ኣይኮነን ወይ ሚዛናዊ ኣይኮነን። ብልጫታት ነይርዎ እዩ። እቲ ብልጫታት ከኣኒ ብዙሕ ዓወታት ክንሓፍስ ኣኽኢሉና እዩ። እቲ ዝነበሮ ኣሉታዊ መዳያት ግን ብኣጋ ክንኣልዮ ስለ ዘይከኣልና እዩ እምበር ግድነት ኣይነበረን። ክእለ ዝከኣል እዩ ነይሩ፣ ግን ክእለ ዘይምኽኣሉ ከኣ እቲ ዓንተቦይ ዝገለጽክዎ ድኻም ናይ እቲ መሪሕነት እዩ። ስለዚ ኩሉ ኣወንታዊ ነይሩ፣ ኩሉ ኣሉታዊ ነይሩ ኢልካ ክትዛረብ ኣይትኽእልን ኢኻ። እቲ ሚዛንካሲ ቁሩብ ውድዓዊ ክኸውን ኣለዎ። ሚዛናዊ ዝኾነ ኣቀራርባ ክትገብር ከለኻ ብልጫታት ነይርዎ፣ ድኻማት ነይርዎ። ብልጫታቱ ዓቂብካ ነቲ ድኻማት ክትእርም ስለ ዘይተኻእለ ወይ እቲ ድኻማት ክእረም ስለ ዘይተኻእለ እዩ ኣውዲቕና እምበር፣ እቲ ብልጫታት ሓያል ጎድንታቱ ዓቂብካ ድኻማቱ ኣሊኻ ምናልባት ኣብዚ ወዲቕናዮ ዘለና ኩነታት ንኸይንወድቕ ምኽኣልና ነይርና ዝብል እምነት ኣለና ኣነ። ሕራይ፣ መቸም ዝሓለፈ ታሪኽ ከም መበገስን መምሃሪ ኸኣ ምምሃርን ተመኩሮን ክኸውን እንዲኻ ተልዕሎ። ኣብ ሜዳ ኤርትራ ብፍላይ ካብ ህዝባዊ ግንባር ዳርጋ ምሁራት ብዙሕ ዕድል ኣይነበሮምን ወይ ሓደ ካብቶም ምሁራት ብዙሕ ጸገማት ዘጋጥሞም ዝነበረ ግንባር እዩ ነይሩ። ንስኻ ከዓኒ ካብ ኣሜሪካ ዝተሰለፍካ ምሁር ኢኻ። ብዓቕምኻ ከመይ ጌርካ ሰርቫይቭ ጌርካ ኣብ ህዝባዊ ግንባር? እንታይ ብድሆታት ኣጋጢሙካ ነይሩ ካብ ትዝክሮ እንተልዩ? እንታይ መስለካ፣ ኩሉ ምሁር ኣይኮነን ተጨፍሊቑ፣ ግን ኩሉ ምሁር ጸቕጢ ነይርዎ ክትብል ትኽእል። እቲ ኣቃውማ ናይቲ ግንባር ክትሪኦ ከለኻ፣ ምናልባት ኣቃውማ ናይቲ ሕብረተሰብ እውን ስለ ዘንጸባርቕ፣ ዳርጋ 95 ካብ ሚእቲ ናይ ሓረስታይ ወይ ናይ ጓሳ ድሕረ ባይታ ዝነበሮ፣ ናይ ትምህርቲ ዕድል ዘይረኸበ እዩ ነይሩ። ዋላ እቲ ተዋጋኢ ሰራዊት ሰለስተ ርብዑ ዋላ 80 90 ካብ ሚእቲ ናቱ ብከምዚ ዓይነት ማሕበራዊ ኣቃውማ እዩ ነይርዎ ማለት እዩ። ሸቃሎ ውሑዳት እዮም ነይሮም። ምክንያቱ ፋብሪካታት ዓንዩ፣ እቲ ኢንዱስትሪያዊ ጽላት ናይ ኤርትራ እውን ስለ ዘንቆልቆለ ብዙሕ ሸቃሎ እውን ውሑድ እዩ ነይሩ። ምሁር ክትብል ከለኻ ኣብ ኤርትራ ምናልባት ካብ ሃይ ስኩል ንላዕሊ ዕድል ዝረኸበ ማለት እዩ። ብህዝባዊ ሓይልታት፣ ህዝባዊ ግንባር ዳርጋ እንታይ ትብሎ፣ ጸረ ምሁራት ታሕቲ ታሕቲ ዝኸይድ ጎስጓስን ኣሰራርሓን ነይሩ እዩ። ብመሰረቱ ኣተሓሳስባ እንታይ እዩ? ምሁራት ዓቕሚ ስለ ዘለዎም፣ ብፍላይ ተጋደልቲ ኸኣ ምሁራት ክበሃል ከሎ ኣካደሚያዊ ትምህርቲ ዝቐሰሙ ጥራይ ዘይኮነ፣ እንተላይ ፖለቲካዊ ንቕሓት ዝነበሮም፣ ማሕበራዊ ሓላፍነት ተሰሚዕዎም፣ ኣብቲ ቃልሲ ምእንቲ ናጽነት ሃገር፣ ምእንቲ ሓርነት ህዝቢ ዝተወፈዩ እዮም። ከምዚ ክኸውን ከሎ፣ እቲ መሪሕነት፣ እቲ ታሪኻዊ መሪሕነት ብዙሓት ምሁራት ኣይነበርዎን። እቶም ኣብኡ ዝነበሩ ምሁራት እውን፣ ሓደ ክልተ ዝነበሩ እውን፣ ምናልባት ካልኣይ ደረጃ ቤት ትምህርቲ ዝወድኡ ወይ ከዓ ቀዳማይ ካልኣይ ዓመት ዩኒቨርሲቲ ዝጀመሩ ወይ ቀዳማይ ሰመስተር ኣትዮም ዝወፁ ከምኡታት እዮም። ሕጂ እቲ ምሁር ደሓር እዩ፣ ብፍላይ ኣብ ሰብዓታት እዩ ብብዝሒ ክኣቱ ጀሚሩ። ሕጂ ሓደ ካብቲ ጠንቂ ናይቲ ጸረ ምሁራት ዝነበረ ኣረኣእያን ስምዒትን፣ ምሁራት ዓቕሚ ስለ ዘለዎም፣ ከም ተወዳደርቲ ናይ ስልጣን ዝረኣዩ ስለ ዝነበሩ፣ እዚኦም ስሱዓት፣ እዚኦም ናይ ስልጣን ድልየት ዘለዎም፣ መሪሕነት ሰልፊ ሸቃሎ፣ ስነ ሓሳብ ሸቃሎ ተቐቢሎም ዲስፕሊን ሓልዮም ክኸዱ ዘይክእሉ ስለ ዝኾኑ፣ ከም ንኡስ ብርዥዋ መጠን ሓደገኛታት እዮም። ንሓንሳእ ናብ ብርዥዋ፣ ንሓንሳብ ከኣ ናብቲ ሸቃላይ ኣብ መንጎ ኮይኖም ዝጻወቱ ስለ ዝኾኑ ሓደገኛታት እዮም። ስለዚ ኩሉ ግዜ ኣብ ትሕቲ ቀይዲ ክተሓዙ ኣለዎም ዝብል እቲ ተሓሳስባ እንታይ ማለት እዩ? እቲ ኣብቲ መሪሕነት ዘለዎ ብዙሕ ኣካደሚያዊ ትምህርቲ ዘይጸንሖ፣ ከም መወዳድርቲ ስለ ዝረኣዮም ዳርጋ ቦትኡ ንምሕዛእ ዝመጸ ኣተሓሳስባ ኮይኑ እዩ ዝስማዓኒ ንዓይ። ምኽንያቱ እሶም እውን ንገዛእ ርእሶም ንኡስ ብርዥዋ እዮም እንድሕር ደሊኻ። ካልኣይ ደረጃ ቤት ትምህርቲ ዝወደአስ በቲ ናይ ሕብረተሰብና ናይቲ እዋን ክትሪኦ ከለኻ ምሁር እዩ። ኩኑ ዝኸደ ብዙሕ ስለ ዘይነበረ፣ ቀዳማይ ሰመስተር ኣብ ዩኒቨርሲቲ ዝኣተወ ወይ ቀዳማይ ዓመት ዝወደአ ወይ ካልኣይ ዓመት ዝወደአ፣ እዚ እውን ብመጠኑ ምሁር እዩ። ምስ ዩኒቨርሲቲ ዝወደአ፣ ዲግሪ ዘለዎ፣ BSc፣ ማስተርስ፣ PhD ዘለዎ ግን ክወዳደር ከሎ ትሑት እዩ። ስለዚ ዓቕሙ ስለ ዝመዝን፣ ምስዚ እንድሕር ተወዳዲረስ ኣይዋፅኣንን እዩ ስለ ዝበለ፣ ሓደ ፖለቲካዊ፣ ሓደ ቅፅል ሂቡ ከጥቅዖ ክኽእል ኣለዎ። ስለዚ እቲ ዝነበረ ጸረ ምሁራት ኣተሓሳስባ ካብ ቦታኻ ንምሕዛእ ወይ ናይ ስልጣን ቦታኻ ንምክልኻል ዝብገስ እምበር፣ ናይ ብሓቂ ምሁራት ሓደገኛታት ኮይኖም ኣይኮነን። እዚ ንምንታይ ይመጽእ? ሕጂ ንሓደ ምሁር ኣብ ትሕቲ ሓደ ዘይተማህረ ትገብሮ ማለት ትቆጻጸሮ። ርእይቶታት እናብዝሐ ጌጋታት ክእርም እንድሕር ፈቲኑ ኸኣ፣ እዚ እኮ ናይ ስልጣን ድልየት ስለ ዘለዎ፣ ማእከልነቱ ስለ ዘየኽብር፣ ገለ እንዳተባህለ ይህረም ነይሩ። ግን ቅኑዕ ሓሳብ እዩ ዘምጽእ ነይሩ። ግን እቲ ምሁር ኣብ ከምዚ ሃዋህው ኣበርክቶ መታን ክገብር ሓደ ዝሓሸ ኣካደሚያዊ ፍልጠት ኣለዎ ስለ ዝተማህረ። ካልኣይ፣ ፖለቲካዊ ንቕሓቱ እውን ልዕል ዝበለ እዩ። ስምዒቱ ብዛዕባ ማሕበራዊ ሓላፍነት እውን ልዕል ዝበለ እዩ። ሰለስተ ረቋሒታት ደሪኽዎ እዩ ንኽቃለስ ዝኣቱ ዘሎ እምበር፣ ዝሓሸ መነባብሮ ክነብር ከም ዝኽእል ርዱእ እዩ። ኣትዩ ኣብቲ ቃልሲ ኣበርክቶ ክገብር ግን ደርባዊ ነፍሰ ቅትለት ክገብር ነይርዎ። እዚ ደርባዊ ነፍሰ ቅትለት እንታይ ማለት እዩ? ምሁር ክነሱ ከም ዘይምሁር ተመሲሉ፣ ክንድኡ ብዘይኣኽሉ፣ ብዓቕሚ ብዘይመጣጠንዎ፣ ብኸምዚኣቶም ዓይነት ተማእኪሉ ኩነታት ተጻዊሩ ክኸይድ ነይርዎ። ከምዚ እንተዘይገይሩ፣ እዚ ህርፋን ናይ ስልጣን ኣለዎ፣ እዚ ንኡስ ቡርዥዋ እዩ፣ እዚ ከምዚ ኢሉ ኢልካ ናይ ምጽራይ ልምዲ እውን ኣይነበረን። ከምዚ ኢሉ ተተባሂሉ ኣብኣ ከሎ ኩሉ ሰብ ከምዚ እዩ፣ ከምዚ እዩ፣ ከምዚ ኢልካ ጠቂንካ ምልማስ፣ ምንጻል፣ ምግላል ስለ ዝነበረ፣ መብዝሕትኡ እቲ ኣብ ህዝባዊ ግንባር ዝተቓለሰ ምሁር ነብሱ ጸቒጡ ኣበርክትኡ ንምዕባይ እዩ ዝሰርሕ ነይሩ ማለት እዩ። ስለዚ ምሁር ኮይኑ ደርባዊ ነፍሰ ቅትለት እንድሕሪ ፈጺሙ ማለት ርኡይ ህርፋን ናይ ስልጣን በቲ ዝበሃል ኣዘራርባ ኣብ ውሽጢ ናይ ጥቕሲ ኢኻ ተእትዎ። እዚ እንድሕሪ ሰሪሑ ማእከልነቱ ዋላ ክንድኡ ዓቕሚ ዘይብሎም ክነሶም ንዕኦም ከኣ ነቲ ቅኑዕ መስመር እንዳደፍኤ ኣብቲ ስራሕ ኣድሂቡ እንድሕሪ ኣቢሉ ነቲ ጸቕጢ ተጻዊሩ ክሰርሕ ይኽእል ነይሩ ማለት እዩ። ከምኡ እንተዘይገብሩ እቶም ኩሎም ምሁራት ኣበርክቶ ክገብሩ ኣይምኸኣሉን። ብዘይ ተራ ምሁራት ከኣ ህዝባዊ ግንባር ህዝባዊ ግንባር ክኸውን ኣይምኸኣለን፣ ተጋድሎ ሓርነት እውን ተጋድሎ ሓርነት ክኸውን ኣይምኸኣለን። ምሁራት እዮም ነቲ ገስጋሲ ገጽ ዝሃብዎ፣ ምሁራት እዮም እቲ ምስ ዓለም ዘላልይዎ፣ ምሁራት እዮም ነቲ ፖለቲካዊ መኣዝን ዘትሕዝዎ፣ ዋላ ነቲ ተጋዳላይ እቲ ዝግበር ጎስጓሳዊ ስርሓት፣ ፖለቲካዊ ስርሓት፣ ዜናዊ ስርሓት ብምሉኡ ምሁራት ዘካይድዎ ዝገብርዎ ዝነበሩ እዩ። ስለዚ ተርኦም ዓቢ ክነሱ እቲ መሪሕነት ዝነበረ ብትምህርቲ ዘይወዳደሮም ከኣ ስግኣት ስለ ዝስምዖ፣ ከም ዝሰርሑን ግን ከኣ ግቡእ ቦትኦም ሒዞም ከም ዝኸዱ ፍኒሕኒሕ ከም ዘይብሉን ኣብ ምግባር እዩ ነይሩ እቲ። ስለዚ ኣብዚ ከመይ ጌርካ እስኻ ኣበርክቶኻ ክትገብር ትጽዕር፣ ነቲ ምናልባት ዘማእክለካ ክንዳኻ ዓቕሚ ዘይብሉ ግን ስግኣት ከም ዘይኮንካ ከኣኒ ተማእዚዝካ ትሰርሕ ከም ዘለኻ ምእንቲ እቲ ቃልሲ ከኣ ከም ብሜላ ግን ቁሩብ ዓው ኢሎም እዚስ ጌጋ ይፍጸም ኣሎ፣ እዚ ከምዚ ክግበር ኣለዎ ዝበሉ ከኣ ዝጠፍኡ ብዙሓት ምሁራት ኣለዉ። ብዘይግቡእ፣ ብዘይ ኣገባብ ዝጠፍኡ ሓለዋ ሰውራ ከይዶም ዘይተመልሱ ከኣ ብዙሓት ምሁራት ኣለዉ። ስለዚ እቲ ምሁርሲ ኣብ ትሕቲ ከምዚ ዓይነት ኩነታት ይሰርሕ ነይሩ። ሕጂ ብህዝባዊ ግንባር እንድሕር ወሲድና ንኣብነት መሪሕነት ህዝባዊ ግንባር ሓደ ካብቶም ዝስመዩ እዚ ሕጂ ስልጣን ሒዙ ዘሎ ፕረዚደንት ኢሳያስ እዩ። ፕረዚደንት ኢሳያስ ከኣ እዩ ካብቶም ሓደ ንምሁራት ዘየኽብሩ ወይ ከኣ ኩሉ ግዜ ንምሁራት ዝደቕሱ፣ ዝጭፍልቑ ተባሂሉ ዝንገረሉ ማለት እዩ ክሳብ ሕጂ። ሕጂ ምሁር ኣካል ክነሱ ንሱ እውን ብዓቕሙ ተማሂሩ ዩኒቨርሲቲ በጺሑ እዩ እውን፣ እዚ ናይ ትምህርቲ ዕድል ዝረኸበ ሰብ እውን እዩ ነዞም ምሁራት እዚኣቶም ዝጸቅጥ ዝነበረ እሞ እዚ ኸ ነቲ ፓወር ጥራሕ ድዩ ከምኡ ዝገብር ነይሩ ወይስ እቶም ዘይተማህሩ ኣካል ቦታና ከይውሰደና ዝብል ስግኣት ከምዕብሉ ባህርያዊ እዩ። ንሱ ግን ስለምንታይ እዩ ኣንጻር ምሁራት? እቲ ትምህርቲ እኮ ደረጃታት ትምህርቲ ኣለዎ ኢለካ እየ። ገሊኡ ኪኖ ሓንቲ ሰመስተር ዘይከደ ኣብ ዩኒቨርሲቲ እዩ። ገሊኡ ሓንቲ ዓመት ወዲኡ፣ ገሊኡ 2 ዓመት ወዲኡ፣ ገሊኡ ኸኣ 4 ዓመት ወዲኡ፣ ድሕሪኡ 6 ዓመት ወዲኡ፣ ገሊኡ 8 ዓመት እውን ተማሂሩ ክሳብ PhD ዝበጽሐ ምሁር እዩ ዝሳተፍ ነይሩ፣ ዶካትር ነይሮም ኣብቲ ሰውራ እየ ዝብለካ። ሕጂ እቲ ደረጃ ትምህርቲ ስለ ዝፈላለ፣ እቲ ትሕት ዝበለ ደረጃ ዘለዎ ነቲ ካብኡ ልዕል ዝበለ ከም ስግኣት ይሪኦ። ዋላ እቲ ልዕል ዝበለ ትምህርቲ ዘለዎ ኣብ ናይ ስልጣን ውድድር የለ፣ ናይ ስልጣን ህርፋን የብሉ። ጥራይ ኣብ ኣገልግሎት ናይ ህዝቡ፣ ኣገልግሎት ናይ ሰውራ ተጸሚዱ ከሎ እውን ኩሉ ግዜ ብዓይኒ ጥርጣረ ስለ ዝረአ ምክትታል ክግበረሉ ኣለዎ። እቲ ሓደ ካብቲ ቀንዲ ዕማማት ናይቲ ምስጢራዊ ሰልፊ እውን ነዞም ከምዚኦም ዓይነት ሰባት ምክትታል ጌርካ ፍሕት ከም ዘይብሉ ምግባር፣ ሓደ ሓደ ተቃውሞ ወይ ሓደ ሓደ እዝስ ከም ሳዕቤን ስለ ዘለዎ ብከምዚ ክእረም ኣለዎ እንድሕር ኢሎም ከም ተቃወምቲ ናይቲ ሰልፊ ስለ ዝቑጸሩ፣ ተቃዋማይ ናይቲ ሰልፊ ተኾንካ ከዓ ስግኣት ነቲ ሰልፊ ስለ ዝኾንካ ክትድቆስ ኣለካ። እዚ ተሓሳስባ እዚ ስለ ዝነበረ፣ ስለዚ ኩሉ ተዛማዲ እዩ። ደረጃ ትምህርቲ ተዛማዲ እዩ። እቲ ተራ ናይቶም ምሁራት ተዛማዲ እዩ። ኣጠማምትኦም፣ ኣሰራርሕኦም ከዓ ኩሉ ነዚታት ኣብ ግምት ዘእተወ እዩ ነይሩ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ደጊምና መባልዕትና ዝኾነ ርሑስ ኣውደ ዓመት ክኾነልና ንምነ። በዚ ኸዓ ናይ ሎሚ 9 ጥሪ 2015 መደብና ደምዲምና ኣለና። ከም ልሙድ ምክትታልኩም ነመስግን። ሰናይ ቅነ።